ኦኬ፣ ከመይ ቀኒኹም? ከመይ ጸኒሕኩም? ናይ ኩለኹም ናይ ዩቲዩብ ተኸታተልተይ፣ ከምቲ ልሙድ ሕጂ እውን ኣብዚኣ ናይ ፊ ዌይቨር ትብል፣ ከመይ ጌርካ ገንዘብ ከይከፈልካ ኣፕላይ ትገብር፣ ከመይ ጌርካስ ፊ ዌይቨር ትበሃል እታ ፎርም ማለት እዩ። I-912 ሪኩዌስት ፎር ፊ ዌይቨር፣ ገንዘብሲ ከመይ ገይሩስ ይሕደገልካ ማለት እዩ። ኦኬ፣ እዚኣ መጀመርታ እዚኣ ዳውንሎድ ንገብራ፣ እዛ ፎርም እዚኣ። እዚኣ ከዓ ኢንስትራክሽን እያ፣ ከመይ ጌርካ ከም ትመልኦ ኣለና ማለት እዩ። ዳውንሎድ እዚአን ክልቲአን ንገብረን። ሕጂ እታ ፎርም ትምላእ ግን እዚኣ እያ። ስለዚ ኦኬ፣ ዳውንሎድ ክገብረ እየ። እዚኣ እውን ዳውንሎድ ክገብረ እየ። ኦኬ። ኦኬ፣ ዳውንሎድ ትኾን ኣላ እሞ። ኦኬ። እዚኣ ማለትና። ኦኬ። እዚኣ እውን ክትድልየና ደሓን ንመጻኢ። ኦኬ፣ ስለዚ I-912 PDF። ኦኬ፣ እዚኣ እታ ፊ ዌይቨር ትበሃል ፎርም። ስለዚ ካብዚኣ ኢና ንጅምር። እዚኣ ኣይንመልኦ ኢና። ስታርት ሄር ትብል ዘላ ካብዚኣ ንጅምራ ማለት እዩ። ፓርት 1 ትብለና ኣላ። ካብዚኣ ቤዚስ ፎር ዩር ሪኩዌስት፣ እንታይ እዩ ናትካ ኣፕላይ ትገብረሉ ዘለኻ ምኽንያት ሲ እንታይ እዩ ዝብለና ዘሎ። ካብዘን ሰለስተ ንመርጽ ሕጂ። I am, my spouse is, or the head of household living in my household is currently receiving a means tested benefit። ሕጂ እዚኣ እንድሕር ንኣብነት ከምዚ ፉድ ስታምፕ ትወስድ ተሊኻ ወይ ስኻ ወይ ሰበይትኻ፣ እዚኣ ኣፕላይ ትገብር። ፉድ ስታምፕ ዝኾነ ካብ ሓደ ኦርጋናይዜሽን ተሓጊዝካ ትነብር ተሊኻ ማለት እዩ። እዚኣ ከዓኒ፣ እዛ ካልኣይቲ ከዓ my household income is at less or below 150% of the federal poverty guideline። ናተይ ወይ ከዓ ናይቲ ነታ ሃውስሆልድ ማለት እዩ፣ ንገዛኻ፣ ሰበይትኻ፣ ናይ ሰበይትኻ፣ ሰበይትኻ ትኣልየካ እንተኾይና ወይ ከዓ ሰብኣይ ዝኣልያ እንተኾይና ነታ ገዛ ወይ ከዓ ተደማሚሩ ናይቲ ገዛኻስ ትሕቲ 150% of the federal poverty guidelines እንድሕር ደኣ ኮይኑ እዚኣ ኣፕላይ ትገብር። እቲ 150% of the federal poverty guidelines ዝበሃል ኣብዛ ኢንስትራክሽን እዚኣ ኣለና። ሕጂ ኣብዚኣ ከርእየኩም እየ ኣበይ ከም ንረኽቦ። ኣብታ ኢንስትራክሽን ዳውንሎድ ምስ ገበርናዮ ዘርኣኹም ኣብዚ ኣሎ። ታሕቲ ምስ ከድና እታ ኢንስትራክሽን፣ ኦኬ፣ ኣብዚ መፂና እዚኣ ርእይዋ፣ income at or below 150% of the federal poverty guidelines ትብል ኣላ። እዚኣ እያ እታ ዌብሳይት። ነዚኣ ክሊክ ምስ ገበርናያ፣ ሕጂ ኣነ ኣብ ካልእ ስታይ ክገብረ፣ ኣብ ካልእ ዊንዶው ክኸፍታ እየ፣ ነዚኣ ከይትዓፅወለይ። ኦኬ፣ ስለዚ እዚኣ ማለት እዩ። እዚኣ ክሊክ ንገብራ። ኦኬ፣ ስለዚ ኣብዚ ኣላ እዚ እቲ ኢንስትራክሽን ማለት እዩ። ሕጂ for the 48 contiguous states, the District of Columbia, Puerto Rico, the USA Virgin Islands, Guam, and the Commonwealth of the Northern Mariana Islands። ሕጂ ኣብዘን 48 ስቴት፣ እንደገና ከዓ ዲስትሪክት ኦፍ ኮሎምቢያ፣ ኣብዚአን ትቕመጥ ትኾንካ፣ ሃውስሆልድ ናትካ ሓደ ሰብ ትኾንካ ማለት እዩ። ኣብ ገዛኻስ ንስኻ እንተኾንካ እሞ ናትካ ኣብዚ ታክስ ሪተርን ትገብር ኢኻ ኣብ ዓመት ምሽ፣ እቲ ሕጂ ግሮስ ኢንካም ዝብል ኣሎ፣ ኣብቲ ታክስ ሪተርን ኣሎ ይነግረካ እዩ። ከርእየኩም እየ ኣበይ ከም ትረኽባ ኣብቲ ኢንስትራክሽን። ኣበይ ኣላ እታ ኢንስትራክሽን? ኦኬ፣ ኣይከፈትንን ማለት እዩ፣ ዋላስ እንታይ? ኦኬ፣ ከርእየኩም እየ። ኢንስትራክሽን ኣብዚኣ እንድሕር ሪኢኹማ፣ ኦኬ። ኦኬ። ታክስ ሪተርን ክንገብር ከለና ኦኬ። ኣብዚ ኣለና። Provide information on your income if you file a federal tax return amount line 37 ትብል ኣላ። ኣብ ላይን 37 adjusted gross income ዝብል ኣሎ። On Internal Revenue Service IRS form 1040 ማለት እዩ። ኣብቲ ታክስ ሪተርን ንገብረሉ ፎርም 1040 እንዲ ዝበሃል ኣብ ላይን 37 adjusted gross income ዝበሃላ ንሳ ኢና ነእትወላ ማለት እዩ። ንሳ ኢና ንርኢ፣ ንሳ ኢና ምስዚ ነወዳድረሉ፣ ኮምፔር ንገብሮ። ስለዚ ናህና ኣብ ዓመታዊ ዘእተናዮ 18,210 ንኣብነት እዚ ናይ 2018 እዩ። ናይ ዓዓመቱ ይወፅእ ከምዛ ዘርኣኹም ክሊክ ምስ ገበርካያ ነዚኣ ንናይ ዓመቱ ንዓመታ ሕጂ ከምኡ ክወፅእ እዩ። ስለዚ ነዚኣ ትሪኣ ክልተ ሰብ እንድሕር ኮንካ ሰበይትኻን ንስኻን ተደማሚሩ ናይ ክልቴኻ ክንዲ ዝኾን እንተኾይኑ ወይ ትሕቱ እንተኾይኑ ይምልከተካ እዩ ፊ ዌቨር ማለት እዩ። ስለዚ ከከም ሰብና ሰለስተ ሰብ ተኾንካ ንስኻ ወድኻ ሰበይትኻ ንኣብነት ትቕመጥ ተኾንካ እሞ ደሞዝካ ናይ ሰበይትኻ ናይ ኩልኻ ተደማሚሩ ከምዚኣ እንተኾይኑ ከዓ ይምልከተካ እዩ። ስለዚ ኣብ ኣላስካ ትቕመጥ ተኾንካ ከምዚኣ፣ ኣብ ሃዋይ ከምዚኣ እዚኣ ማለት እዩ። በዚኣ ኢኻ ትኸይድ። ስለዚ ከምዚ እንድሕር ኮይኑ ፊ ዌቨር ይምልከተካ ማለት እዩ። ስለዚ እዚኣ ኣፕላይ ንገብር እንድሕር ደኣ ከምዚ ኮይኑ ደሞዝና ትሕት ኮይኑ እዚኣ ንገብረላ ከዓኒ ፋይናንሻል ሃርድሺፕ ከምዚ ንስኻ ዝኾነ ፀገም የጋጥመካ፣ ንኣብነት ሕጂ ናይ ገዛ ፀገም ዘይትፅበዮ ወይ ደሞዝካ ኣለካ ግን ኩሉ ብሕክምና ብገለ እንድሕር ደኣኒ ጠፊኡካ ወይ ገዛ እንድሕር ተባሪዕካ ብዙሕ ነገራት ማለት እዩ። ዝኾነ ፀገም እንተጋጢምካ ዘይተሓስበ ነገር ግን ፕሩፍ ክህልወካ ኣለዎ። እዚ እውን ፕሩፍ ክህልወካ ኣለዎ ኩሉ ነገር። እዚ ሕጂ ፉድ ስታምፕ ከም ትወስድ ናይቲ ኦርጋናይዜሽን ስሙን ፉድ ስታምፕ ትወስደሉ ዝወሰድካሉ ረሲት ድዩ ዝኾነ ነገር ክህልወካ ኣለዎ። እዚ ከዓኒ እዚ ከዓ ናይዚኣ ከዓ ፕሩፍ ከዓ እቲ ታክስ ሪተርን ከዓ ኮፒ ጌርካ ኢኻ ትሰደሎም። እዚ ፋይናንሻል ሃርድሺፕ ከዓኒ ዝኾነ ነገር ከም ዘጋጠመካ ፕሩፍ እዮም ዝደልዩ ሰብ ማለት እዩ። ኮፒ ጌርካ ትሰደሎም ማለት እዩ። ኦኬ፣ ኢንፎርሜሽን ኣባውት ሕጂ እዚ ከዓ ኖርማሊ ላስት ኔምና፣ ፈርስት ኔምና፣ ሚድል ኔም ንመልኦ፣ ኣዘር ኔምስ ዩዝድ ከምቲ ኣብ ግሪን ካርድ ገለ ዝረኣኹሞ ድሕሪ ቀደም ላስት ኔም ስም እንድሕር ደኣ ነይርካ ኣብዚ ትመልኦ ማለት እዩ። ኣሌን ሬጅስትሬሽን ናምበር ርኢናዮ ኢና። እዚኣ ኣብዚኣ ትመልኣ። ኣብቲ ናይ ግሪን ካርድ ተመሊስኩም ክትሪእዎ ትኽእሉ። ኣሌን ገሊፀ ኣለኹ። ኣሌን ሬጅስትሬሽን ናምበር እንታይ ማለት እዩ? USCIS ኦንላይን ኣካውንት ናምበር እንታይ ማለት እዩ? ኣብኡ ነጊረ ኣለኹ። ተመሊስኩም ትሪእዋ ትኽእሉ እንተ ናይ ግሪን ካርድ ማለት እዩ። ሳብስክራይብ ግበሩ እሞኒ ኩሉ እቲ ቪድዮ ክትረኽብዎ ኢኹም ማለት እዩ። ዴት ኦፍ በርዝ ኣብዚኣ ንመልኣ፣ ሶሻል ሴኩሪቲና ኣብዚኣ ንመልኣ ፈሊጥኩም ኣለኹም ማለት እዚ ቅድሚ ሕጂ ምኽንያቱ ገሊፀ እየ ስለዝኾንኩ ክደግሞ ይደለኹ። ማሪታል ስታተስ ሲንግል ተኾንካ ሲንግል ትገብራ፣ ማሪድ ተኾንካ፣ ዳይቮርስድ ተኾንካ ኣብዚ ትገብር ማለት እዩ። ኦኬ፣ ፓርት 3 application and petition for which you are requesting a fee waiver. ሕጂ listed below are the form numbers of the applications and petition for which you are requesting a fee waiver. ሕጂ ንምንታይ ኢኻ፣ ሕጂ ንኣብነት ግሪን ካርድ ድሕሪ ኮንካ ኣብዚኣ እታ ግሪን ካርድ I-485 ትገብራ፣ 485 ንዓ ኢኻ ኣፕላይ ትገብር ዘለኻ። ኣብዚ ፉል ኔምካ ትፅሕፍ፣ ኤ ናምበርካ ኣብዚኣ ትፅሕፋ፣ እታ ኣሌን ናምበር ዝበልኩም፣ ዴት ኦፍ በርዝካ ኣብዚኣ ትፅሕፋ። በቲ ፎርማት ማንዝ ዴት እዩ ዝኸይድ ኩሉ ግዜ ናይ ኣሜሪካ ብከምዚኦም ዝኸዱ። 2000 11 ወላ በሎ። ሪሌሽንሽፕ ሕጂ ንስኻ ሰልፍ ኢኻ ትብላ ኣብዚኣ ናትካ ትኾይኑ ሰልፍ ማለት እዩ። ናይ ካልእ ተኾይኑ ዝኾነ ነገር ወይ ናይ ወድኻ ወይ ገለ ክትገብር ትኽእል ዝኾነ ኣብዚ ትገብሮ ማለት እዩ። ኤኒወይ ትገልጾ ማለት እዩ። ኦልራይት፣ ቶታል ናምበር ኦፍ ፎርምስ ከዓ ኣብዚ እቲ ቁፅሪ ትፅሕፎ ማለት እዩ። እዚኣ ሕጂ ዋን እያ ክትከውን ማለት እዩ። ኦኬ፣ ሚንስ ቴስትድ ቤነፊት እዚኣ ከዓ ከምዛ ዝበልናዮ እዚኣ እንድሕር መሪጽካ ማለት እዩ። እዚኣ means tested እዚኣ እንድሕር ደኣ መሪጽካ ኢኻ ትመልኣ እዚኣ። ከከም ዝመረጽካ እዚኣ እንድሕር መሪጽካ፣ means tested እንድሕር መሪጽካ ኣብዚ ትገብር መን እዩ ፉድ ስታምፕ ዝወስድ ዘሎ ወይ ዝኾነ ነገር እቲ ካምፓኒ ክትጽሕፎ ኢኻ፣ ሪሌሽንሺፕ ቱ ዩ፣ ንስኻ እንተኾንካ ንስኻ ሰልፍ፣ ታይፕ ኦፍ ቤነፊት ፉድ ስታምፕ፣ ዴት ኦፍ ገለ ትጽሕፎ ኩሉ ነገር ኤክስፓየር ትኾነሉ ትጽሕፎ። እዚኣ ሕጂ እታ መጀመርታ ቁጽሪ 1 እንተጠቒስካ ኢንካም እታ ቁጽሪ 2 እንድሕር ጠቒስካ ኸዓ ኣብዚኣ ኢንካም ኣት ኦር ቢሎ 100% ኦፍ ዘ ፌደራል ፓቨርቲ ጋይድላይንስ። ሕጂ ክልተ እውን ክትመርጽ ትኽእል ኢኻ። ፉድ ስታምፕ ትወስድ ተኾንካ በቲ ሓደ እውን ኢንካምካ ክስታይ እንተኾይኑ እውን እዚ ትገብሮ ትኽእል ኢኻ። እዚኣ እንድሕር ድልያካ ግን ኩሉ ግዜ እንድሕር ፕሩፍ ኣምጺኻሎም በዚኣ ጥራሕ ዋላ ክህቡኻ ይኽእሉ እዮም። ዋላ ሰለስቲኡ እውን ትገብሮ ትኽእል ኢኻ። ግን ፕሩፍ ኮምፕሊኬትድ ክኾነካ ስለ ዝኽእል ሓንቲ ተረጋግጻ ነገር እዚኣ እንድሕር ድልያካ እዚኣ ዝተመራጺ ማለት እዩ። ሚንስ ቴስት፣ ኦኬ። ሽዑ ኢንካም ኣት ኦር እዚኣ ዩር ኢምፕሎይመንት ስታተስ። ሕጂ እንታይ ትሰርሕ ዲኻ ዘለኻ? ኣንኢምፕሎይድ ዲኻ? ኢምፕሎይድ ፉል ታይም ድሕር ኮንካ ወላ ፓርት ታይም ተኾንካ እዚኣ ትገብራ። ሰልፍ ኢምፕሎይድ ማለት ታክሲ ንኣብነት ትሰርሕ ተኾንካ ገለገለ ማለት እዩ። ኦኬ፣ ኣንኢምፕሎይድ ተኾንካ ስራሕ ኣይሰርሕን እንተሊኻ ማለት እዩ። ሪታየርድ ተኾንካ ኣዘር ማለት ሕጂ ኣዘር ከዓኒ ተምሃራይ እያ ክትብልካ ማለት እዩ። ተምሃራይ ተኾንካ ኸዓ ፉል ታይም ስቱደንት ገለ መለ ገለ ፕሩፍ ክህልወካ ኣለዎ ማለት እዩ። ኦኬ፣ እዚአን ሕጂ ሓዲአን ኢኻ ትመርጽ፣ ሓዲኡ ኢኻ ትመርጽ። ኦኬ፣ ኢንካም ኣት ኦር ኮንቲኒው። ኦኬ፣ ኢፍ ዩ ኣር ካረንትሊ ኣንኢምፕሎይድ፣ ኣር ዩ ካረንትሊ ሪሲቪንግ ኣንኢምፕሎይመንት? ሕጂ ኣንኢምፕሎይድ እየ እንድሕር ኢልካ ኢኻ እዚኣ ትመልኣ። ስለዚ ኣንኢምፕሎይድ ከለኻስ ቤነፊት ፉድ ስታምፕ ገለ ትወስድ ዲኻ ኣይትወስድን ይብለካ ኣሎ። ኖ፣ የስ ክትብሎ ኢኻ ማለት። ዴት ዩ ቢከም ኣንኢምፕሎይድ፣ ዴት ከዓ ትገልጸሉ ማለት እዩ። መዓስ ኢኻ ኣንኢምፕሎይድ ኮንካ፣ ካብ መዓስ ጀሚርካ ኣብ ዴት ትጽሕፋ ማለት እዩ። ኢንፎርሜሽን ኣባውት ዩር ስፖውስ፣ ብዛዕባ ሰበይትኻ ካብዚ። ኢፍ ዩ ኣር ማሪድ ኦር ሰፓሬትድ፣ ዳዝ ዩር ስፖውስ ሊቭ ኢን ዩር ሃውስሆልድ? ሕጂ እንድሕር ደኣ ተመሪዕኻ ኮንካ ኦር ሰፓሬትድ፣ እንድሕር ደኣ ተፈላለኻ ኮንካ፣ ዳዝ ዩር ስፖውስ ሊቭ ኢን ዩር ሃውስሆልድ? ኣብ ገዛኻ ድያ ትቕመጥ ዘላ ሰበይትኻ? እንድሕር ትቕመጥ ኮይና እያ የስ ትብሎ፣ እንተዘይኮይኑ ኖ ትብሎ ማለት እዩ። ሰበይትኻን ምህላውን ወይ ሰብኣይካ ማለት እዩ። If you answer no to item number 3, does your spouse provide any financial support to your household? Live in your ሕጂ ኖ እንድሕር ኢልካ ይብላ ኣሎ። ይሕግዘካ ዶ? ንኣብነት ሕጂ ሰብኣይ ሕጂ ዝፋትሑ ኣለዉ ንኣብነት ምሽ? ተፋቲሖም ከለዉ ኣካል ገዛ ኮይኖም ግን ይሕግዝዋ እዮም ነታ ሰበይቲ ምሽ? ከምኡ ዓይነት ማለት እዩ። ስለዚ ይሕግዝ ድዩ ናብቲ ፋይናንሻል ሰፖርት ይህበኪ ድዩ ማለት እዩ። የስ ኦር ኖ ማለት እዩ። ኦኬ። ስለዚ ኣብዚ ኸዓ ዩር ሃውስሆልድ ሳይዝ ከዓ ኣብዚ ሕጂ ኩሉ ሳይዝ ናይቲ ሃውስሆልድኻ ክትጠቅስ ኣለካ። ፉል ኔም ናትካ፣ ዴት ኦፍ በርዝ፣ ሰልፍ፣ ማሪድ የስ ኦር ኖ ክትገብራ ኢኻ። ፉል ታይም ስቱደንት ኮንካ የስ ኦር ኖ። If any income earned by this person count toward the household income, yes። ናትካ ትኾን ሕጂ የስ ትብሎ። ሽዑ ኣብዚ ሰበይትኻ ክትገብራ ኢኻ። ዴት ኦፍ በርዝ ናታ፣ ሪሌሽንሺፕ እንተሊካ ማለት፣ ሰበይትኻ እንተላትካ ማለት እዩ። ሪሌሽንሺፕ ስፖውስ ትብሎ፣ ማሪድ የስ ክትብላ ኢኻ። ፉል ታይም ስቱደንት የስ ኦር ኖ ክትብላ ኢኻ። እዚኣ ኸዓ ሰበይትኻ ኸዓ ዘይሰርሕ ተኾንካ፣ ዘይትኾይና ኖ ትብሎ፣ ተሰርሕ ተኾይና ኸዓ የስ ትብሎ ማለት እዩ። ሽዑ ናይ ቆልዓኻ ትጽሕፎም ፉል ኔም፣ ዴት ኦፍ በርዝ ክትጽሕፎ ኢኻ፣ ሪሌሽንሺፕ ቱ ዩ፣ ቻይልድ ክትብሎ ኢኻ፣ ችልድረን፣ ማሪድ ኖ ክትብሎ ኢኻ። ኦኬ፣ ፉል ታይም ስቱደንት ድዩ ኣይኮነን፣ የስ ኦር ኖ ክትብሎ ኢኻ። ቆልዓኻ ኸ ነቲ ፉል ኣለዎ፣ ነቲ ሃውስሆልድ ናትካስ እንታይ ይገብር ድዩ፣ የምጽእ ድዩ ደሞዝ ማለት እዩ። ስለዚ ቶታል ሃውስሆልድ ሳይዝ ከዓ ኣብዚ ክትገብር ኢኻ ማለት እዩ። ክንደይ ሰባት ኢኹም ኣብታ ገዛ ማለት እዩ። ኦኬ፣ ዩር ኣኑዋል ሃውስሆልድ ኢንካም፣ ናይ ዓመታዊ ናይቲ ኣታዊኻ ማለት እዩ። ዩር ኣኑዋል ኢንካም እዚኣ ከምታ ዘርኣኹም ኣብታ ኣንተ ገሊፀልኩም ነይረ እዚኣ ኣብዚኣ ማለት እዩ። እዚኣ እያ 37፣ ኣብ ላይን 37 ዘላ ኣብታ ታክስ ሪተርን ምስ ገበርካ ንሳ ኢኻ ትመልኣ ኣብዚኣ። ኦኬ፣ እዚኣ ትመልኣ ማለት እዩ። Annual income of all family members. ናይ ኩሉ members ማለት provide the annual income of all family members counted as part of your household as listed in item number 4 ናይዚ ማለት እዩ። Do not include the amount provided in item number 5. ኦኬ፣ ሕጂ ናትካ ክትገብር ኢኻ። ካልእ ከዓኒ ናይቶም ፋሚሊኻ ናትካ እንድሕር ልዩ ከዓኒ ትገብሮ ማለት እዩ። ስለዚ ናትካ ሕጂ ኣብዚኣ ምስ ጌርካ ኣለኻ፣ ናይ ወድኻ ሕጂ ንኣብነት እንድሕር ናብቲ ሃውስሆልድ ኢንካም ኣለዎ ኣብዚ ትገብሮ ማለት እዩ። Total additional income or financial support ከዓ ዝኾነ ካልእ ኣዲሽናል ሳፖርት እንድሕር ኢልካ ዝኾነ ነገር ኣብዚ ትመልኦ ማለት እዩ። Total additional income or financial support ከዓ ኢልና ኣሎ። Provide the total annual amount you receive in additional income or financial support from a source outside of your household. ካብ ናትካ ሃውስሆልድ ወፃኢ ትገብሮ ገንዘብ ዝመፅኣልካ እንተኮይኑ፣ ፓረንታል ሳፖርት፣ ወለድኻ ዝሕግዙኻ እንተኮይኖም፣ ቻይልድ ሳፖርት ዝመፀካ እንተኮይኑ፣ pensions, royalties, unemployed benefits, social security benefits፣ ዝኾነ ነገር ማለት እዩ። ወይ ኣዘር ዝኾነ ነገር ካብዚ ወፃኢ ምስ ገበርካዮ ወፃኢ እንድሕር ደኣ ትሕገዝ ኮንካ ኣብዚ ትመልኦ ማለት እዩ። ኦኬ፣ total household income, add the amounts from item number 5። እዚአን ከዓ ድምር ናይዞም ኩለን ማለት እዩ። ኣውቶማቲካሊ ድምር እዩ፣ እዚ መፃና እዩ፣ ድምር እዩ ማለት እዩ። Has any changes since the date you filed your federal tax returns, for example, your marital status, income or number of dependents? ታክስ ሪተርን ካብ ትገብር ሕጂ ድሕሪኡ እንድሕር ጌርካዮስ ዝኾነ ተቐየረ ነገር ኣሎ ድዩ ኣብቲ ናትካ ኢንካም ማለት እዩ? ወይ ተመሪዕኻ ዲኻ ወይ ዝኾነ ነገር ማለት የስ ኦር ኖ ትገብሮ። ድሕሪ የስ ኢልካ ሕጂ ኤክስፕላይን ክትገብሮ ኣለካ ማለት እዩ። ኤክስፕሌን ትገብር። ንኣብነት ሕጂ ተመሪዕኻ ትኸውን ግን ሰበይትኻ ኣይሰርሕን ትኸውን ኣብ ዘይመልኣኻዮ፣ ንኣብነት ድሕሪ ታክስ ሪተርን ምግባርካ። ሕጂ ኣብቲ ታክስ ሪተርንካ ኮፒ ስለ ዝሰደሎም ታክስ ሪተርን ናትካ ሕጂ ሃይ ነይሩ ክኸውን ይኽእል እዩ። ሰበይትኻ ምስ ተደመረት ግን ሎው እዩ ማለት እዩ። ምክንያቱ ንሰበይትኻ ዋላ ትሕግዛ ኣለኻ ማለት እዩ። ስለዚ ብኸምኡ ምክንያት ኣብዚ ክትገልጾ ኣለካ። ተመሪዐ ኣለኹ፣ ሰበይተይ ቅድሚ ምርዓው እየ እቲ ታክስ ኮይኑ፣ ሶ ናተይ ጸገም ኣለኒ ገለገለ ክትብሎ ኢኻ ማለት እዩ። ኦኬ፣ ፋይናንሻል ሃርድሺፕ ኣብዚ ክትገልጾ ኢኻ። ፋይናንሻል ሃርድሺፕ ከዓ ከም ዝበልኩም ማለት እዩ። ድሕሪ ዝኾነ ነገር ኣጋጢመካ ናይ ገዛ ተሓዲገ ገለገለ ክትብሎ ማለት እዩ። ኦኬ፣ ኣብዚ type of assets ከዓ ዝኾነ እንታይ ኣቕሓ ኣለካ፣ መኪና ድዩ ወላ I don't know ገዛ ድዩ ዘለካ፣ ኣብዚ ትድምሮ ክፈልጥዎ ስለ ዝደልዩ ማለት እዩ። ብኡ መሰረት እዮም ንዓኻ ሕጉዝኻን ዘይሕጉዝኻን ዝፈልጡ ማለት እዩ። ኦኬ፣ ኣብዚ ከዓኒ total monthly expense፣ ኣብዚ ከዓ ክንደይ ማንዝሊስ ክንደይ ተጥፍእ ትገልጸሎም። ንሬንት ክንደይ፣ total monthly amount of your expense። ሕጂ type or print the total amount in the space provided, type or print zero in the total box። ኣብዚ ሕጂ ቶታል ምሽ ትጽሕፍ፣ ንሬንት ድዩ ፉድ ገለመለ እናበልካ ኩሉ ትገልጸሎም ማለት እዩ። ሕጂ ምክንያቱ ካብ ደሞዝካ ንላዕሊ ክተጥፍእ ትኽእል ኢኻ። ካር ፔይመንት፣ ሜዲካል ኤክስፐንስ፣ ስኩል ኤክስፐንስ፣ ንኣብነት ፉል ታይም እንድሕር ኮንካ ገለገለ ትገልጸሎም። ስለዚ እዚኣ እታ ሳልሰይቲ እንድሕር መሪጽና ማለት እዩ። ኦኬ፣ request to receive contact information። ሕጂ እዚኣ ባዕልኻ እንድሕር ደሊኻ I can read and understand English ትብላ እዚኣ ማለት እዩ። እንድሕሪ ብኢንተርፕረተር ጌርካ ኢኻ እዚኣ፣ እንድሕሪ ፕሪፐረር ካልእ ሰብ እንድሕር ዳሊልካ ከዓ እዚኣ። ስለዚ ባዕልና ዳሊና ክንትኾና እዚኣ ምሽ ንገብራ። ኣብዚኣ ሪኩዌስት ዴይታይም ቴሌፎን ንገብር፣ ኢሜይልና ንገብር፣ ቴሌፎንና ከዓ ሞባይል ናምበርና ከዓ ንገብር ማለት እዩ። ስለዚ ድሕሩ ኣብዚኣ ሳይን ጌርና ኣብዚኣ ከዓ ዴት ንገብረላ፣ ተወዲኣ። That's it። ባዕልኻ እንድሕር ዳሊኻዮ ማለት እዩ። ኣብዚ ሕጂ fill out this request or ሕጂ ኣብዚ each family member must type or print their full name and sign in the space below. You can find additional family Okay, all family members in part 3 must sign in date. Okay, part 3 ገይና ኣብ part 3 እንድሕር ደኣኒ ጠቒስካዮም ይብላ ኣሎ። ሳይን ክገብሩ ኣለዎም። You are requesting fee waiver. ስለዚ application and petitions for which you are requesting fee waiver. Okay. Below are the form numbers of the applications and petitions for which you are. ስለዚ ንስኻ ሕጂ ኣብዚ ንዓኻ ጥራሕ ክኸውን ይኽእል። ሓደ ሓደ ግዜ ናትካን ናይ ሰበይትኻን ኣፕላይ ትገብረሉ ኣሎ ሕጂ ናይ ግሪን ካርድ ወይ ናትካን ናይ ቆልዓኻን። ስለዚ እዚኦም ኣብዚኣ ዝጠቐስካዮም ኣብዚ ክፍርሙ ኣለዎም እዩ ዝብለካ ዘሎ። ክፍርሙ ኣለዎም በይንኻ እንተዘይኮንካ ማለት እዩ። እቲኦም ኣፕላይ ዝገበርካሎም ሰባት ሲ ብምልኦም ኣብዚኣ ፋሚሊ ሜምበርስ ኔም፣ ፉል ኔም ኣብዚኣ ትፅፈሉ፣ ሲግኔቸር ይፍርም፣ ዴት ኦፍ ሲግኔቸር። ካልኣይ ከዓ እንተልዩ ሰበይትኻ ወይ ቆልዓኻ ኣብዚ ይፍርም። That's it. ኦኬ፣ እዚ ከዓኒ ፌርማ እዩ። እዚ ከዓ ኣብዚ ከዓ ናይቶም ዝመላእኻሎም ማለት እዩ። I can read and understand English and I have read and understand every question ይብል ማለት እዩ። ባዕሉ እንድሕር ኮይኑ ማለት ተረዲእዎ ኮይኑ፣ እንድሕርስ ኢንተርፕሬተር ገይሩ ከዓኒ ኢንተርፕሬተር፣ ወይ ባዕልኻ ዳልየሉ ትብል ተኾንካ ከዓ ባዕልኻ ናትካ ስም ትፅሕፈሉ። ያ፣ ቆልዓ ንኣሽቱ ተኮይኑ ማለት እዩ። ሽዑ እዚኣ ኣለና እንተ ንሕና ከዓኒ ፋሚሊ ሜምበርስ ዴይ ታይም፣ ቴሌፎን፣ ኢሜይል፣ ቴሌፎን ፅሒፉ ኣብዚኣ ከዓ ይፍርም ማለት እዩ። ኦኬ፣ እዚ ናይ ኢንተርፕሬተር እንተኮይኑ፣ ብኢንተርፕሬተር እንድሕር ኣዳሊኻ እዩ። እዚ ከዓ ፕሪፐረር እንድሕር ኣዳልይዎ ማለት እዩ። That's it. በዚኣ ትውዳእ። እዚ ሕጂ ኣዲሽናል ፋሚሊ ሜምበር ምሽ ኢልና ነይሩ፣ ዝኾነ ኣብዚ እንድሕር ደኣ ውሒድና ማለት እዩ። እዚ ንቕፅሎ። እዚኣ ልክዕ ኣብቲ ናይ ግሪን ካርድ ከማን ነጊረኩም ነይረ። እንድሕር ደኣ ውሒድና ቦታ ወይ ካብቲ ተሓሲቡ ዘሎ ኣልየን ናምበር ጌርና፣ ፋሚሊ ኔም፣ ላስት ኔም፣ ፈርስት ኔም ፅሒፍና፣ ኣብዚ ፔጅ ናምበር፣ ፓርት ናምበር ፅሒፍና፣ ከምቲ ኣብ ግሪን ካርድ ክንገብር ከለና ገሊፀያ ነይረ። እዚኣ ከምኡ መቐፀልታ እዩ እዚ ናይ ዝኾነ ነገር። ሕጂ እዚኣ ምስ ወዳእና ኣበይ ኢና ነእትዋ? ምስታ ናይ ኣፕላይ ንገብራ ዘለና ፎርም ምስ ኢና ነእትዋ። ምስኡ ብሓንሳብ ኣብ ውሽጢ ጌርና ብሓንሳብ ኢና ንሰዶ። ናይ ግሪን ካርድ እንድሕር ኣፕላይ ንገብር ኣለና እሞ ፊ ዌቨር ተደሊና ኣብኣ ኣብ ውሽጢ ኣእቲና ኢና ንሰዳ። በይና ኣይኮነን ትስደድ እዚኣ ማለት እዩ። ወይ ትራቭል ዶክመንት ንገብር ተለና፣ ሕጂ ንኣብነት ትራቭል ዶክመንት ግሪን ካርድ ኣፕላይ ብሓንሳብ ትገብሮ ተለካ እዚኣ ከዓ ምስኣ ኣብ ውሽጣ ትገብራ ማለት እዩ። እንድሕር ናይ ሲቲዝን ኣፕላይ ትገብር ተለካ ኣብቲ ናይ ውሽጢ ናይ ሲቲዝን ትገብሮ ማለት እዩ። ስለዚ እዚኣ ትመስል። ዝኾነ ነገር ካልእ ነገር ዝጎደለ እንድሕር ድዩ ወይ ክምልኦ ዘለኒ ከማን ኮመንት ግበሩልና። Thank you guys. ኣብ ቀጻሊ የራኽበና።